أعوذ بالله من الشيطان الرجيم. بسم الله الرحمن الرحيم. اللهم ربي اشرح لي صدري ويسر لي أمري واحلل عقدة من لساني يفقهوا قولي. ورتل القرآن ترتيلا. السلام عليكم ورحمة الله وبركاته. أحكام المدود፣ ዘም ሙዱድ፣ ሕግታት ናይ መዲ። The word መድ means to elongate። መድ ማለት ምስሓብ ማለት እዩ። መድ is extending the sound of a letter with one of the መድ letters። ሓደ ሕሩፍ ምስ ናይ ሕሩፍ ናይ መዲ ምስ ዝመጸና ድምጽና ንስሕቦ። ሓረካ ዝበሃል ከኣኒ measuring unit for መድ፣ ናይ መዲ መዐቀኒ እዩ። ንኣብነት ክልተ ሓረካ ይሰሓብ እንተኢልና ኣክንዲ እቲ መዲ ሓረካ ዝብል ቃል ንጥቀም። መደል በደል። መደል በደል ሓደ ካብ ናይ መደል ፈርዒ እዩ። ናይ ሕጂ ትምህርትና ክትከውን እያ እንሻኣላህ። ሕሩፍ ናይ መዲ ኣሊፍ፣ ዋው፣ ያእ። እዚኣቶም ሕሩፍ ናይ መዲ እዮም። ኣሊፍ ምስ ፈትሓ ወይ ከዓ ነስባ ኢልና ንጽውዖ ስኩን ኮይኑ ይመጸና። ኣብነት ኣ፣ እዚ ኸዓ ሓረከተን ንስሕቦ ናይ መደል በደል ኣብነት እዩ። ዋው ከዓ ምስ ደማ ወይ ከዓ ሩፍዓ ተባሂሉ ጽዋዕ ስኩን ኮይኑ ይመጸና። ኣብነት ኡ፣ እዚ ኸዓ ሓረከተን ንስሕቦ። ያእ ኸዓ ምስ ከስራ ወይ ኪፍዳ ኢልና ንጽውዖ ስኩን ኮይኑ ይመጽእ። ኣብነት ኢ፣ እዚ ኸዓ ሓረከተን ንስሕቦ። መደል በደል። መድ ማለት elongate፣ ምንዋሕ ወይ ከዓ ምስሓብ ማለት እዩ ድምጽና። ኣልበደል ማለት ከዓ exchange፣ ምልዋጥ ወይ ከዓ ምቕያር ማለት እዩ። The ሕሩፍ መድ letter is preceded with a ሃምዛ። ቅድሚ ሕሩፍ ናይ መዲ ሃምዛ ይመጸና ኣብዚ ናይ መደል በደል። እዚ ኸዓ ሓረከተን ንስሕቦ። ብድሕሪ ናይ መዲ ሕሩፍ ስኩን ወይ ከዓ ሃምዛ ሕሩፍ እንተመጺና መደል በደል ኣይንብሎን ኢና። ኤግዛምፕል ኣለና። ኣብነት ኣብዚኣ ኣላትና፣ እዚኣ ናይ መደል በደል ኣብነት እያ። ሕሩፍ ናይ መዲ ኣሊፍ እዩ፣ ብቕድሚኡ ሃምዛ ኮይኑ ፈትሓ መጺና ኣሎ። እዚ ኸዓ ሓረከተን ንስሕቦ፣ ኣ ንብል። ካልኣይቲ ኣብነት ኣላትና፣ ሕሩፍ ናይ መዲ ዋው እዩ፣ ብቕድሚኡ ሃምዛ ኮይኑ ሩፍዓ ኮይኑ መጺና ኣሎ። ስለዚ እዚ ኸዓኒ ሓረከተን ንስሕቦ፣ ኡ ንብል። ሳልሰይቲ ኣብነት ከዓ ሕሩፍ ናይ መዲ ያ እዩ፣ ብቕድሚኡ ሃምዛ ኮይኑ ከስራ መጺና ኣሎ። ስለዚ እዚ ኸዓኒ ሓረከተን ንስሕቦ፣ ኢ ንብል ማለት እዩ። ሃምዛ ኣብ ማእኸል ቃል ወይ ኣብ ማእኸል ከሊማ ክንረኽቦ ንኽእል ኢና። ኣብነት ከምዚ ማለት እዩ። ወይ ከዓ ሃምዛ ኣብ መጀመርያ ቃል ወይ ከሊማ ክንረኽቦ ንኽእል ኢና። ኣብነት ከምዚ ማለት እዩ። Shape of ሃምዛ፣ መልክዕ ወይ ከዓ ቅርጺ ናይ ሃምዛ ከዓ ዝተፈላለየ ዓይነት መልክዕ ኮይኑ ክመጽእ ይኽእል እዩ። ከምዚ ክንጥንቀቐሎም ዘለና፣ ንኣብነት እዚኣ ናይ መደል በደል ኣይኮነትን። ምኽንያቱ ሕሩፍ ናይ መዲ ያእ ብቕድሚኡ እንታይ መጺና ኣሎ? ሃምዛ ኮይኑ ናይ ፈትሓ እዩ እዚ። ስለዚ ማች ድገብር ምስ ያእ ዝበልናዮ ከስራ ወይ ኪፍዳ እዩ። ስለዚ መደል በደል ኣይኮነን እዚ ወይ መዲ ኣይኮነን፣ ኣይንስሕቦን ኢና። መደል በደል ኣብነት ግን ከምዚኣ ሕሩፍ ናይ መዲ መጺና ኣሎ፣ ብቕድሚኡ ሃምዛ ኮይኑ ከስራ መጺና። እዚ ሕጂ መዲ ንገብሮ፣ ሓረከተን ንስሕቦ። ካልኣይቲ ኣብነት ኣላትና፣ እዚኣ ናይ መደል በደል ኣብነት ኣይኮነትን። ሕሩፍ ሃምዛ እዩ መጺና ሩፍዓ ኮይኑ፣ ወላኪን ናይ መዲ ሕሩፍ ኣይመጸን ምስኡ፣ እዚ ኣይሰሓብን እዩ። መደል በደል ኣብነት ግን ከምኣ ትመስል ልክዕ። ኣብዚኣ ኣላትና ናይ ሕሩፍ መዲ ዋው እዩ፣ ብቕድሚኡ ሃምዛ ኮይኑ ሩፍዓ መጺና ኣሎ። ስለዚ እዚ ኸዓ ሓረከተን ንስሕቦ። ፕራክሲስ ኣለና፣ ሙራጅዓ። እዚኣ ሱረቱ ዱሓ how many ወይ ክንደይ ኣለና መደል በደል ኣብዚ ይብለና ኣሎ። እንሻኣላህ ክንሪኦ ኢና፣ ክንደይ ክንረክብ ኢና፣ በብሓደ ንርኣየን። ኣብዚኣ ኣላትና፣ እዚኣ ሕሩፍ ናይ መዲ ኣሊፍ እያ። ብቕድሚኣ ሃምዛ ፈትሓ ኮይና መጺኣትና ኣላ። ስለዚ እዚኣ መደል በደል እያ። ሓረከተን ትሰሓብ ከኣ። ካልእ ኣብዚ ኣለና ሕሩፍ ናይ መዲ ዋው እዩ፣ ብቕድሚኡ ሃምዛ ኮይኑ ሩፍዓ መፂና ኣሎ። ስለዚ እዚ ከዓ ሓረከተይን ንስሕቦ ናይ መደል በደል ኣብነት እዩ። ኣብዚኣ እውን ኣላትና በርዱ ሕሩፍ ናይ መዲ ኣሊፍ እያ፣ ብቕድሚኣ ፈትሓ ሃምዛ መፅያትና ኣላ። እዚኣ እውን ሓረከተይን ንስሕባ ናይ መደል በደል ኣብነት እያ። ካልእ የብልናን። ስለዚ ሰለስተ ናይ መደል በደል ረኺብና ኣለና ኣብዚ ማለት እዩ። ኢንሻኣላህ ከምዚኣ ትመስል ናይ መደል በደል። وبارك الله فيكم، جزاكم الله خير. والسلام عليكم ورحمة الله وبركاته.